ኣብ ቻይና ዝርከብ ሓደ ቤት ትምህርቲ ብጣዕሚ ረበሽ ዝኾኑ ተምሃሮ ዝነበረሉ ክፍሊ ነይሩ። ሕድሕድ ዝመጸ መምህር እውን ኣንጸርጺሩ ካብቲ ክፍሊ ይወጽእ። ሽዑ እዩ ቼንሲያ ስነ ስርዓት ከምህሮም ኢሉ ናብቲ ትምህርቲ ቤት ዝመጸ። ወታደር ካብ መንበሩ ሓሊፉ ዓዱ ንምግልጋል ፍሉይ ድሌት ነይሩዎ። ነዚ እውን እዩ እቶም ተምሃሮ ክርብሽዎን ከለዉ ምንም ከይመሰሎ ክሕግዞም ዝሙክር ዝነበረ። ድሕሪ ነዊሕ ግዜ ናይ ቼንሲያ ሽም ካብ ትምህርቲ ቤት ሓሊፉ ናብታ ከተማ እውን ይስፋሕፋሕ። ነቶም ተምሃሮ መለኻኽታ እውን እናተቐየረን እናሓገዝዎን ይመጹ። ብሓደ ገጽ ህይወቶም ንምቕያር በቲ ኻሊእ ገጽ ከዓ ሕነን ምፍዳይ ዘሎ ጻዕሪ ዘርኢ ፊልም እዩ። ሰላማት ናይ ቻናልና ተኸታተልቲ፣ እዚ ናይ ፊልም ሪካፕ ነቕርበሉ ቻነልና እዩ። ብንሰርሖም ቪድዮታት እናተዘናግዕኹም ቀጻሊ እውን ካሊእ ቪድዮ ክንሰርሕ መተን ሳብስክራይብ ብምግባር ቤተሰብና ሁኑ። ሰናይ ጻንሒት። ናይዚ መምህር ናይ መጀመርያ መዓልቲ ክላሱ እዩ ነይሩ። ብጣዕሚ ደስ እናበሎ ክኸይድ እንከሎ እቶም ተምሃሮ ሓደ ሰርፕራይዝ ከም ዘዘጋጀውሉ ግና ኣይፈለጠን ነይሩ። ሽዑ በሪ ምስ ከፈቶ ዝፈልሐ ማይ ካብቲ ማዕጾ ላዕሊ ናብ ነብሱ ይፈሶ። ብተጻጻሪ ናቱ መልሲ እውን ግና ከምቲ ተምሃሮ ዝተጸበይዎ ይነበረን። ኣብ ናይ ኩሎም ገጽ ከዓ ናይ ድንጋጸ ምስሊ ይንበብ ነይሩ። ንሶም ዘይፈለጥዎ ነገር እቲ መምህር ናይ ቀደም ናይ ኣሜሪካ ወታደር እዩ ነይሩ። ኣብ ሽጉጥ ምትኳስ ብቻ ዘይኮነስ ካንጉፉን ካራቴን ክእለት እውን ኣለዎ። ሕዚ ግና ካብ ውትድርና ተሰናቢቱ ተራ መምህር ንምዃን ይመርጽ። ናብቲ ቤት ትምህርቲ ምስ መጸ ከዓ ኣብቶም ከበድቲ ዝበሃሉ ክፍሊ ይምደብ። እቶም ናይቲ ክፍሊ ተምሃሮ ሓያላት ብምዃኖም ቅድሚ ሕዚ 878 መምህራን ኣንጸርጺሮም ይወጹ። ኣብ ቅድሚት ናይ ሕዚ መምህር ግና ተራ ቆልዑት እዮም ነይሮም። ምንም ዘፍርሕ ነገር እውን ኣይነበሮን። ብጽባሒት ንግሆ ቡና ሒዙ ናብቲ ክፍሊ ምስ ኣተወ እቶም ተምሃሮ ፍርቆም ብሞባይል ጌም እናተጻወቱ ፍርቆም ከዓ ጊታር እናተጻወቱን ደቂሶምን ይጸንሕዎ። ንክመሃር ዝግጁ ዝኾነ ማንም ተምሃራይ ኣይነበረን። እቲ መምህር መጀመርያ ናብቲ ደቂሱ ዝነበረ ተምሃራይ ይኸይድ። ቀጺሉ ከዓ ሽሙ ብቻይንኛ ኣብቲ ቦርድ ይጽሕፍ። ሽሙ ቼንሲያ እዩ ነይሩ። ሽዑ ዓርሱ ኸፋልጦም ክጅምር እንከሎ እቶም ተምሃሮ ብድሕሪቱ ኮይኖም ይስሕቕዎ። እቲ ናይ ቻይንኛ ጽሕፈቱ ናይ ደርሆ ጽሕጋሩ ይመስል እውን ይብሉ። ሃንደበት ከዓ ቼንሲያ ስልኪ ይድወሎ እሞ እቲ ስልኪ የልዕሎ። ተመሊሱ ናብቶም ተምሃሮ ክርኢ እንከሎ ግና ኩሎም ስልኪ ሒዞም ይጸንሕዎ። ምንም ቃል ከይተዛረበ ቼንሲያ ሓደ ተወጣቲ ጎማን ቾክን ካብቲ ባኮ የልዕል። ሓንቲ ዓይኑ ዓሚቱ ከዓ ናብቲ ኣብ ላዕሊ ዝነበረ ኣቕሓ ይሰዶ። ሽዑት ማይ ፈሲሱ ኩሎም ከዓ ይጥልቅዩ። ኣብቲ ናይ መጀመርያ ናይ ቼንሲያን ናይቶም ተምሃሮን ባሲ ቼንሲያ ኣሸናፊ ይኸውን። እቶም ተምሃሮ ግና ሕዝውን ስዕረቶም ክቕበሉ ፈቓደኛታት ኣይነበሩን። ተኣኪቦም ከመይ ገይሮም ሕናኦም ክፈዲ ከም ዝኽእሉ ይመያየጡ። ብጽባሒቱ ቼንሲያ ተመሊሱ ይመጽእ። ሕዝውን ግን እቶም ተምሃሮ ናይ ምምሃር ድሌት ዘለዎም ኣይመስሉን። ሕዚ ከዓ ካሊእ መንገዲ ክጥቀም ይውስን። 3 ሕቶታት ይሓቶም እሞ 3 ሕቶታት ዝመለሰ ካብቲ ክፍሊ ወፂኡ ንኽጻወት ከም ዝፈቕደሉ ይነግሮም። ካብቶም ተምሃሮ ሓደ ሽጋራ ምትካኽ ይፈቱ ስለ ዝነበረ ሽጋራ ንኽህቦ ይሓቶም እሞ እቲ ተምሃራይ እውን ሓንቲ ካብቲ ባኮ ወፂኡ ይህቦ። እቲ ሽጋራ እናርአዮም ኣብ ሽጋራ ዝርከቡ 3 ኬሚካላት እንታይ እዩ ኢሎም ይሓቶም። ሓደ ተምሃራይ ኢዱ ውፂኡ ምስ መለሰሉ ካብቲ ክላስ ወፂኡ ንኽጻወት ይፈቕደሉ። ኩሎም ቶም ተምሃሮ ከዓ ይግረሙ። ንኽወፁ ከም ዝፈቕደሎም ክነግሮም እንከሎ ፈሊጡ እዩ እምበር ናይ ብሓቂ መሰሎም ነይሩ። ሽዑ ተምሃራይ ጊታር ሒዙ ክወፅእ ምስ ረኣዩ ኩሎም ናይ ትሕቶ መልሲ ክሞክሩ ይደልዩ። ቀጺሉ ቼንሲያ ካልኣይን ሳልሳይን ሕቶ ይሓቶም። ኣብ መወዳእታ እቲ ክላስ ምስ ተወድአ ከዓ እቶም ተምሃሮ ሽጋራ ካብ ምንታይ ከም ዝተሰርሐ ብቻ ዘይኮነስ ናይ ሽጋራ ጎዳኢነት እውን ይመሃሩ። እዚ ክፍጠር እንከሎ እቶም ናይ ቢሮ ትምህርቲ ሓለፍቲ ኣብቲ ቤት ትምህርቲ ስለ ዝነበሩ ኩሉ ነገር ይርእይዎ። ናይ ቼንሲያ ኣመሃህራ እውን እናገምገሙ እቶም ተምሃሮ ልዕል ውፅኢት ከምጽኡ ከም ዘለዎም ይዛረቡ። ዳይሬክተር ናይ ትምህርቲ ቤት እውን እንድሕር ናይቶም ተምሃሮ ውፅኢት ትሒቱ እቲ ትምህርቲ ቤት ክዕጾ ከም ዝኾነ የጠንቅቕዎ። ቼንሲያ ግና ምንም ኣይመሰሎን። ጽቡቕ ትምህርቲ ቤት ማለት እቶም ተምሃሮ ደስ ኢልዎም ክመሃሩ ምግባር እምበር ብዛዕባ ውፅኢት ኣይኮነን ኢሉ ይሓስብ። ካብ ክፍሊ ወጻኢ እውን ናብ ናይቶም ተምሃሮ ገዛ እናኸደ ይጥይቖም። ነቶም ኣብ ችግር ዘለዎ ቤተሰብ ካብ ጅቡእ ቅርሺ እናውፅአ ይሕግዞም። ኣብ መንጎ ቦን ተምሃራይን ጽልእ ዘለዎም ጌም እናጻወተ ችግሮም ንኽፈትሕዎ ይገብር። በቶም ሸፋቱ ዝሳቐ ተምሃራይ እንተሃልዩ ከዓ ብቐጥታ ኸይዱ ባዕሉ ጣልቃ ይኣቲ። ሓደ መዓልቲ እቶም ሸፋቱ ሓደ ተምሃራይ ሒዞም ከም ዝወሰድዎ ምስ ሰምዐ ክእልሾ ኢሉ ናብቶም ሸፋቱ ዝነበርዎ ገዛ ይኣቲ። እቶም ኣብ ቅድሚኡ ዝጸንሕዎ ሰባት ግና ቦክስ ተወዳደርቲ ዝመስሉ ዓበይቲ ሰባት እዮም ነይሮም። ነቲ ቐጢን ቻይናዊ ሰብ ምስ ረኣይዎ ንዒቖምዎ ተመሊሱ ቀስ ኢሉ ንኽከይድ ይነግርዎ። ኣብቲ ሰዓት እቲ ተምሃራይ ሓደ ክፍሊ ተዓፅዩ ዓዊሉ ይጽውዕ ኣሎ። ቼንሲያ እውን ነቲ ድምፂ ምስ ሰምዐ ናብ ቅድሚት ክቀርብ እንከሎ ንሶም ግና ተኣኪቦም መንገዲ ይዓጽውዎ። ሽዑ ቼንሲያ ባእሲ ይጅምር። ካብ ሓደ ወዲ ናይ ስኒ ብሩሽ መንጢሉ ንኹሎም ይባሶም። ብሓያል ፍጥነት ናብ ካሊእ ሰብ ይቕይር። እቲ ባእሲ እውን ይቕጽል። እዚ ኩሉ ክፍጠር እንከሎ እቲ ተምሃራይ ኣብ ውሽጢ ኮይኑ ይርኢ ኣሎ። ሽዑ ካብቶም ናይ ሸፋቱ ሓላፊ ሓደ ናይ ቦክስ ሻምፒዮን ኣሸናፊ እዩ ነይሩ።
كلهم كوقعون كلو حزقنا سويلو كريدلين كدانو وطيو نباسي ناو تشينسيا يقرب بتنا تشاينا كونغ فو غيرون كوقعو يمكر أمو داتا قنا اتحيال شامبيونون بتشينسيا توقعون عم مريت يودى بدحرزي اتشينسيا زقبرو نقر بتلفزيوني محالف شعوتهم تمهارو اتممهرهم ناي قدم وتادر بچا زيكونس ناي تمرتو يتحلافون حاو خمزو خانه يفلتو ግን ምሱ ተማሃራይን ከሎ ካብቶም ዝገደደ ረባሽ ተማሃራይ ከም ዝነበረ እውን ይሰምዑ ኣብቲ ቤት ትምህርቲ ዝርከብ ሓወልቲ ኣፍንጩ ተሰይሩ ዘሎ ንሱ ይሰይርዎ ነይሩ ሓደ ዓመት ከዓ ኣብ ናይ ተምሃሮ ናይ ምርቃት ፕሮግራም ሓደ ችግር ይፈጠር ሓደ ቆልዓ መድረክ ኮይኑ ፒያኖ ይጻወት ሽዑ ቼንስያ ካብ ላዕሊ ማይና ደርቤ ምጽዋት ያብዮ እቲ ፒያኖ ዝጻወት ነበረ ቆልዓ ተላዒሉ ደድሕሪ ይጎይ በትረልዒሉ እውን ክወቅዖ ይሞክር ቼንስያ ግና ብእግሩ በቀሊሉ ይሰብሮ بوخي أخلو بخرباتو سحيو إنا دقاقة موقع يوقعو نعو دافيو بإقرو خوقعو خبل إقرو عبد حاول تعرف أقات أمقنا اتحاول تواديقو نتقوال عائدو يتغطو كاوشعون دحار اتقوال عبيانو قطعوت زي يخيل يخون جينسياون كابت بيت مرتيب بارر اتنا بيت مرت حلافقنا كالي عدل كوس لزدلي ناوني أمريكا وتدرنا كأتوزغ الورقات يتحفلو نا أمريكا كيدوون نابتو متادرات يحوس أبت ساعات وتادر كوين هيوت كريون كلو طورنت من مغنيات حاجوس كفتر كم زي خيل يعذب نايسا هيوت مدفان عنوة انت زي كوينو كالي تترفو نجر كم زي اللون يردا أو بزح كيت أنحة على من نظرة نهيوت ترجم من لاش قاعد يجمر حدا معلتي كون بيت مرتحلة فيه حدا مالختي يقبل شعون أبت مرتبة تماريسو خمهرن نايتقطع الولدون خانتسن كم زلوا ونيوسن إذا كلنا نايت ممهرهم تاريخ مسمعو إتهم تمهارو أو زلوا من رأيه يغير كاوتم تمهارو حالفو إتهم مسؤوم السرح ممهرانوكو مسؤوم صح نقبل العقاب زوو نقونا وكلاس كاتن كلو بفولي تحتنا دويلوم يقبلوه جينسي أغنا بشيخ النابلة كوف نقبلو ينقروم أبترب إذا زنرى أبلا الإلو غعا من كام زهاوي حتم أبت ساعات إتاوكت صالك في الزلوك في التمهر قونجو ممهر ماتيا إتاوبل زغمتتلو نسا كام زخونت تنقرو شعو جينسي كابت أبل حريك زيك واللعن كلو إتهم تمهارو عاويلوم كغلدو اللي موكرو كاو شعون دحر نايتخف لدواون لا تغير يمزء أبتغط على عمتون إتهم تمهارو دس النابلوم ناو كلاسياتو تنكرهم وناس نعو أبت مودات عامد زوستبو ناي كوليج متو فتنا نكحالفو تسفا يقورو على موم نسخاون بتعمي يتسعرو أبت ناي فتنا معالتقنا حاد زي تتسبي ونقاري فتر حاد ناي شفاتو حالافي نابت بيت مرتي كوجلو يحيزي مزء نتم تمهارو دقا عصيون هتشقر يفتر شعتم تمهارو بدقس لساعات أو اتفتنا كوسدو يكالون أبت ساعات جينسيا يمزء جينسيا بين خوينو خباسو من كلو اتم تمهارو نابتنا فتان كفل نخاتو ينقروم دحرنا ويحباس قنا نايتم قجل حلافي مزء جينسيا ناقونا ملاخته نمنتايكم يقبر كمزلو يحاتو اتودقنا نابتساقا ما ايدونا ملاخته بدن بين خستاوس ينقرو اتحزينا شفاتو حلاف كوين زلو اتقدم عامتات بيانو زاوز زنبرا قلعايو حزينا اوز مسألو مخنياتون حنون مفتاي نيرو بزح مستوقاسو اتودي كسعر كان زي يخيل يردا كاو جبو كاراوطيو نجينسيا كوكوون يلعال قولو مستقاتاقتو جينسيا اتخارا كاو ايدي منتلو او كسادو كوكويلون كلو دحارقنا حساو قيرو اتخارا نانا يعلو اقريتو نتقد معامتات أو يدو زوز حلو قدات كما كحاسيلون نوع لي قد قنقد ممخادو كل جزي كرخوا كايدا لنيرية يكرتاك حتى كام زلنون يفلت إياه إلو يكرتاي لوي واتس أبت ساعات ناين الديت تمزي بدحري تسمع نيرو بيانو متصوات نا كل جزي حلمو كام زنورة دارقنا وخي الزارب قولعود تمارو خوينوم زي خوان نقر كوري خيلو يوم قن حال حالك جزي زوز حتفواتات ناي كاليسا نايزل عالم قسلي يوم كل سبب ذكر الدان تخيلو خاعة صبوصنا مقوار زلوم تمهارو مفراي كبيرا يخونن ازي نايت فيلم مالختيو اتفيلم كعب زي ودا